ሰላማት፣ ኣብ ናይ ሎሚ መደብና ካብ ንሪኦም። ተሓጒስኪ ነርኪ ተትኾኒ፣ ኣነ ምተሓነቕኩ ትብለኪ ኣላ ሞኔታ ይተኸትል። ይሕሾ፣ ካብ ጥይት ጥሜት ይሕሾ ኢለ ኣለኹ ኣነ። ጠሚ እንዲኻ ትብል ዘለኻ፣ ካብ ጥይት፣ ካብ ንሕድሕድካ ብጎዞሞ ምቁርራጽ ጥሜት ይሕሾ። ጥሜት ኣይቀትልን እዩ። ማይ ሰቲኻ ቅጫ በሊዕካ ትሓድር ኢኻ። መዓስ ይመጽእ? ሎማዓንቲ? ሕጂ ተርእየኒ ኣላ። ያ፣ ሓቂ እዩ። ውይ፣ ኣታ እዞም መንእሰይ። በቃ፣ ወዲሉ። ከምኡ እውን እዚ ብቻ ኣይኮነን። ኣስላማይ ዝገበረት ትግበር ምስ ሰበይቲ ምሕራር። ኣይ ምሕራር ሴፍ ገይሩ ክሳዳ ዘንትራ ወይለከ። እዘን ኩለን ትርእይወን ኣብዚ ዝስዕስዓ ኣዋልድ፣ እዞም ኩሎም ኣወዳት ኣብዚ ዝስዕስዑ ኣይደዋወሩን እዮም። ኣብ ጽምዋ እዮም ዘሕልፍዎ ግዜኦም። ምኽንያቱ ሓድሕዶም ምትእምማን ስኢኖም። ስለዚ ኣብ ገዛኽን ጓል ትበሃል ከይትዕድማ። ጓል ሓሳድ እያ። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። ኣቤት ዘፍቅረኩም ስድራይ ምፍቃር። ናብ ዓይና ንኸዶ እንዶ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ደስ ዝብል ገዛ ኮይነ ይቐርጸኩም ኣለኹ። ብጣዕሚ ዝገርም ቪድዮታት ኣኻኺበ ኣምፂእልኩም እኒአኹ። ኮመንት ተሰምዐኩም ነገር ተሃልዩ፣ እዚ ይወስኽ፣ እዚ ይቀነስ ትብሎ ነገር ተሃልዩ፣ ኮመንት ግበሩለይ። ኮመንት ምንም ምስካፍ የድሊ፣ ኮመንት ግበሩለይ። ኮመንት ኩሉ ስለ ዝቕበል ኣነ ማለት እዩ ጋይስ። ሶ ንኸድ ላብ ቪድዮ። ኣነስ ካብታ ሓንቲ መዓልቲ ዝርእየክስ ማራ ይፈትየኪ። ማራ ኢኺ ደስ ትብሊ። ትጋዝኪ፣ ወላ እቲ ርእስኺ፣ ወላ እቲ ከንፈርኪ፣ ወላ እቲ ዓይንኺ ክሪኣ ከለኹ፣ ክድቅስ ከለኹ፣ ማራ ጨናኺ ናትኪ፣ ህያብ ናትኪ፣ ፍቕሪ ናትኪ፣ ናበይ ክንቀሳቐስ? ምንቅስቓስ ሓላወተይ ከማን ምሳኺ ክንቀሳቐስ እፍትን ኣሎ። ወላ እቲ ዓይንኺ እኳ እዩ፣ እቲ ዓይንኺ እኳ እዩ ምርኣይ፣ ንዓኺ ክጥምት ከለኹ ይሓፍር እኮ እየ። ማራ እኮ ጽብቕቲ። ወቲ ከንፈርካ ስዕመት ዘለካ ኮይኑ ይስምዓኒ። I love you so much። ቃል ኪዳን ድማ ክኣስረልኪ። ሸላ ድማ ኣለ ምሳኺ። እዘን ኩለን ትርእይወን ኣብዚ ዝስዕስዓ ኣዋልድ፣ እዞም ኩሎም ኣወዳት ኣብዚ ዝስዕስዑ ኣይደዋወሩን እዮም። ኣብ ጽምዋ እዮም ዘሕልፍዎ ግዜኦም። ምኽንያቱ ሓድሕዶም ምትእምማን ስኢኖም። በቃ ሓድሕዶም ምትእምማን ስኢኖምሲ ኣብ ጽምዋ ይነብሩ። ከመይ ዝበላ ንኣሽቱ ቆልዑ ኣክንዲ ሓደ ወዲ ሒዘን ድኸዳ፣ ድደዋወራ፣ ሻሂ ድሰትያ ገለመለ፣ በቃ፣ ጥራሕ እስዕስዓ ኣንፈተን ጠፊእወን ጠጠው። እቶም ኣወዳት ከኣ ከምኡ። ብዙሕ ሰብ ሎሚ ማሕበራዊ ሜድያ ተወሲኽዎ ሰብ ጸሊኡ። ሎሚ ዓቕሊ የብልካን ምስ ሰብ ከተዕልል። ካብ ምስ ሰብ ተደዋዊልካ ከተዕልል ሎሚ ኣብ ማሕበራዊ ሜድያ ኮመንት ክትመላለስ ትመርጽ። ሕጂ ሓደ ሓደ ግዜ ይግረም እየ። ንምንታይ እዩ ከምኡ ዝኸውን ይብል እየ ኣነ። ስቕ ኢለ ይሓስብ እሞ እንታይ እዩ ኮይኑ እዚ ኩሉ ሰብ? ተረዲእኩም ዶ? እዞም ኩሎም ኣወዳትሲ ኣነ ሕጂ መዓት ኣዋልድ ይርኢ ኣብዚ ቲክቶክ። ብምሉአን ዘን ኣዋልድን ብምሉኦም እዞም ኣወዳትንሲ ኣክንዲ ተደዋዊሮም ሻሂ ዝሰትዩ ሓዳር ዝገብሩ ዘብሉ እንታይ ይኾኑ መሲልኩም? እቲ ጽምዋ፣ ጽምዋ ይመርጹ። ምኽንያቱ ኩሉ ሰብ ሎሚ ምትእምማን ስኢኑ። እቲ ሽግር ከኣ እንታይ እዩ? ምስ 21 ክፍለ ዘመን ማች ክንገብር ኣይከኣልናን። ምኽንያቱ ኣብ ኤሮጳ ምስ መጻኻ ስታይል ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ስታይል ሓዳር ኣሎ። ምኽንያቱ ኣብ መንጎ ኣብ ኤሮጳ ምንባርን ኣብ መንጎ ኣብ ዓድና ምንባርን እዩ ተጋጪና ዘሎ ንዓና። ምኽንያቱ ሓደ ሰብ መጺኡ ብናይ ኤርትራ ስታይል እዩ ኣብ ኤሮጳ ክነብር ዝፍትን። ብናይ ኤርትራ ስታይል ኣብ ኤሮጳ ኣይትነብርን ኢኻ። ምኽንያቱ ኤሮጳ ኤሮጳ እዩ። ተረዲእኩም ኣለኹም? ስለዚ ናቱ ውጽኢት እንተሪኢኹሞ ኸኣ ምግጫው ብብዝሒ የጋጥም። ምኽንያቱ ኣብቲ ኤሮጳ ኢንቴግሬት ክንገብር ኣይከኣልናን። በተሓሳስባ ኢንቴግሬት ክንገብር ኣይከኣልናን። ከም ኣፍቃሪኣ ነበር። ንሕና ብኻልእ ስራሕና ኢና ተኣኪብና። እዎ እሞ ጽናሕ ሕጂ። ሕጂ ዴቮስ ከም ኣፍቃሪኣ ነበር ደሓን ብዝኾነ ነገራት ክትፈላለ ትኽእል ኢኻ፣ ግን ጽቡቕ ነገራት ኢኻ ትርኢ። ሕጂ ዓርክኻ፣ እዛ ቆልዓ እዚኣ ዓርክኻ እያ ነይራ። ከም ኣፍቃሪትካ፣ ከም ኤክስካ መጠንስ ምስ መሓዙታ ክተባእሳ፣ ብቲክቶክ ብሰብ ከም ትጽላእ ክትገብራ፣ እሞ ኸኣ ኣብ ሓዘን ኮላ፣ ሓዘን ክትውስኸላ። እስኻ ንመን የለኻን ኣብ ጎና? እስኻ ዲኻ ምሳኣ ነይርካ? እስኻ ዘይተጸናንዓ? ንስኻ ደይኮንካን ካበይ ወሲድካያ መጀመርታ? ኣነ ንዓኻ ከም ዝረከብክዋ እየ ዝፈልጥ። ኣበይ ወሲደያ ኣነ? ዋ፣ ንስኻ ደይኮንካን ቤቢ ሰዓምኒ፣ በቃ፣ ኣነስ ምስ ዴቭ ከለኺ ተሰኪፈ እየ እምበር ይጥምተኪ ነይረ እየ፣ ስለዚ ያ ሰዓምኒ በጃኺ፣ I love you so much ገለ መለ ዶ ትብላ ኣይነበርካን? ካብኡ ንላዕሊ እሞ ኣነ ከዓ ያ ዝግባኣኒ ነገር ኣረኪበ እየ። ካብኡ ንላዕሊ ዋላ ሓንቲ ዓመት ሙሉእ ሓንጊረያ ዝተጓዓዝኩ ከማን የጉህየኒ። ግደፈኒ እስከ ንድሕሪት ኣይትምለሰኒ። እቲ ኲናት ምሳኻ ከይጅምሮ ላኦ ዓርከይ። ኖ ኖ ኖ ኖ፣ ኲናት ድባር የድልየናን እዩ። በዚ በርጌድ ንሓመዱ ኲናት ንፈጥር ኣለና ሕጂ፣ ካልኣይ ኲናት ከይኮነና። ንኻሊእ መዓልቲ ኮነና። ስምዓኒ እንዶ። ሕጂ እንታይ ድዩ ዴቮ ቅንዕና ኣለ ሕጂ። ኣፍቃሪተይ ዝነበረት ንዓይ ብዝኾነ ነገራት ንፈላለ እምበር ዴቮ፣ እዛ ሰብ እዚኣ ኣብ ሓዘን ድያ፣ ኣብ ጸገም ድያ፣ ኣብ ካልእ ነገራት እንተላ፣ በቃ ሕልና የገብርለይን ወላ። ካብኣ ክርሕቕ ወይ ኣብ ጸገም እናጋጠማ ክስሕቕ፣ ክዘናጋዕ ገለ፣ ከም ኣነ ፊልም ሕጂ ደስ ኣይብለንን እዩ። ላኦዋስ ንዓይ ክትመኽረኒ ገለ። እንታይ መዓት እዩ ወዲ፣ እዛ ዓለም ከመይ ትኸውን ገለ። ንዓኻ ደስ ኣይብለካን እዩ። በጃኻ ኢልናካ። ኦኬ፣ ንዓኻ ደስ ኣይብለካን እዩ። ምሽ ኣነ እውን ዝገበርክዎ ነገር የብለይን፣ ዘሕረቅክዋ ነገር የብለይን። ስለዚ እቲ ጉድ ገና ቀጻሊ እዩ ዘሎ። ሕጂ ግን ጉድ ብትግርኛ ዘይኮነ ጉድ ብእንግሊሽ እዩ ዘሎ። እዘን ደቂ ኣንስትዮ ምስ ኤርትራዊ ሓዲረ ስለ ዘይተሓጎስኩ፣ ድሕሪ ሕጂ ምስ ኤርትራውያን ኮነ ኢትዮጵያውያን በቃ ምስ ሓበሻ ኣይሓድርን እየ ኢላ እያ ተዛሪባ ነይራ። ሓደ ቁማል ስረ ፍትሕ ከም ዝበሃል ሓደ ሰብ እዩ ንኹልና ኣዋሪድና ነይሩ። እዛ ሓፍትና ግን፣ እዛ ሓፍትና በዚ ዘላ ኣብ ኮመንት ክትካታዕ ውዒላ፣ ክትካታዕ ውዒላ። እንታይ እያ ትብል ንሳ? ኤርትራውያን ኮነ ኢትዮጵያውያን ሲ በቃ ተሓጒሰሎም እየ፣ ዓጊበሎም እየ፣ ንፉዓት እዮም። ብፍላይ ኢላ በቃ፣ ብፍላይ ኤርትራዊ ስዊት፣ ብፍላይ ኣስመሮም ኢላ፣ ኣስመሮም፣ ብፍላይ ኣስመሮም፣ ኣስሜ፣ ኣስሜ፣ ኣታ መኹርዒ፣ ኣታ ፈዳይ ሕነ፣ ስእልኻ ስደደለይ። ጎፋውንድሚ ሊንክ ክኸፍተልካ እየ፣ ሰብ ገንዘብ ክሕግዘካ እዩ። ኣስመሮም፣ ኣስሚርካ እምበኣር፣ ሃገር ወኪልካ ኣዕዊትካና እምበኣር፣ ኣታ ጅግና፣ ኣታ ፈዳይ ሕነ፣ ንዓኻ ሓወላ ዝሕውለልካ ሰብ ኣይከሰረን፣ ኣይከሰረን። ንዓኻ ሓወላ ኣይኮነን፣ ሓወላታት እዩ ዝግብኣካ። ሰይቲ ሓውና ኸኣ ብድፍረት መጺኺ ኣብ ቦታ ኮመንት ምክታዕኺ የቐንየልና። ክቡራት ተዓዘብቲ፣ ተኾነ ተኾነ ከም ኣስመሮም ኩኑ። እወ፣ ከም ኣስመሮም ኩኑ። እንተ ዘይኮነ መሬት ምርር ኢላኩም ከኣ፣ ጉዳይ እንተ ደኣ ሕምቕ ኢላኩም ግን፣ I am Ethiopian, I am Somali, I come from Somali ኢልኩም ዜግነትካ ሕብእ። እወ። ኣታ፣ ኣታ፣ ሰብ እንዳሰማዕና ዶ ክንምዕደኩም? ሕብእ። እወ። እወ። ላይክ፣ እወ፣ ፎሎ፣ ፎሎ። ኣየሳእነና። ጋዜጠኛ ነሽነሽ ካብ መገሻ። የቐንየለይ። ናይ ኢል ፍቕሪ ትሓተኒ ኣለኻ? እወ። ተደራሽ ክትኾኒ ኢኺ፣ ወላ ኣነ ግን ምልክዕቲ ስለ ዝኾንኩ እየ የፍቅረኪ ኣለኹ። ታማ ፍሽኽሽኽ ትብለኺ። ሕቶኻ ግሪምለይ ጓይና። ሎም ቆልዑ ግን ተብዝሕዎ ኣለኹም ዶ? እንታይ ኮይና ኢና፣ እንታይ ኮይና? ትሕቲ ዕድመ ምዃንኩም ኣይትፈልጡ፣ ቀንሸይ። ስኽስታ ደኒኪ ድዩ ትሕቲ ዕድመ ዲኺ ባየ ትኸይና? ላይ ኢልኻ? እወ። ሲ ላይ ይረየኒ፣ እንታይ፣ ክንደይ ኢኻ ኒኻ? ታሞ እዩ፣ እንታይ እኒካ ኮይኑ? ተስፋ ኣይ፣ ኣለኻ። ግዜና ማይ ትቆተልና ኸዚ ኣነ በቃ ነጊረኪ ኣለኹ፣ ሽኮር ብጣዕሚ የፋትሐኪ እሱ። ይፋትሐኪ? እወ፣ ፈትየካ እየ ድሕለየልኪ ንስ ብሱረ የላዕልካ እዚኣ። ድሕር ድሕረኺ ወላ ገዛ ከስክኸኒ። ንዓናይ ጠፊእካ ገዛማ፣ ገዛ ጠፊእካ ኢኻ ትመስል እኮ። ዎ፣ ኣነ ገዛ ንዓንቲ ጠፊእካ ገዛ ሳብ ኣለኹ። ቀውለል ትብለኻ ኢኻ ትመስል። ገዛ ወሲደ ምሳይ ትውዕል ትጫወት ትኽእል ኢኻ፣ ሃም ሓወይ ማለት እዩ። ህፃን ቆልዓ ብጣዕሚ እየ ዝፈቱ ኣነ። ወረ በስመ ኣብ፣ እንግሊሽ ሰሚዐ፣ ኣነ እኮ ህፃን ይኹን ከለኩ ኣለኹ። መጀመርያ ዝበልኩ መልስለይ እሞ ግዜ ትክተለይ ክኸዳ ኣነ። ናይ ብሓቂ ኸድኻ? እው፣ ዋይ፣ ኣታ ተኣትላ። ናይ ብሓቂ እዋ። ምስ ሰብ ኒኻ ኢኻ፣ በቃ ወይ ዝኾነ ሰብ ልኢኽካ ከምኡ ወላ ኢልካ? ዎ፣ ኣብቲ ሓፍተይ ዓለየ፣ ድሕሪ ተጠራጢርክሊ ወላ መታወቂያ ኣምፅልኺ እየ ሽግር የብሉን። ብቻ ጨለየኒ ይብለኪ ኣለኹ። ዋይ፣ ኣረ ናብዚ ገፅኺ ግበሪ። ታማ ኮንኺ ትሞት ዘለኺ። ኣታ ስነ ስርዓት ግበር። ባይ፣ ገሪ፣ እንታይ ኮናታ? ናብ ቦታ እኮ ኢኻ መፂኻ ትጭቕጭቐኒ ኣለኻ። ፍቕሪ ሓቲተኪ ስነ ስርዓት ግበሪ ትብልኒ። እንታይ ማለትኺ? ባይ፣ ስኹማ ፍጠኒ ሕሰውኒ እሞ። ሱቕ ዶ ክብል ስቕ ኢለ ለይምልሰልኻ? አ? ሱቕ ዶ ክብል? እንታይ እየ ብድብድብኪ? ኸስ ኸስ ቆንጆ ኢኺ ብጣዕሚ። ስረዮ። ምሰት የልኺ ድኺ? አ? ኢድኻ እሞ ለቓቐኒ። ኣረ ኖርማል እየ በቃ መርሓን። ክፍል ለቓቐኒ እሞ። እሺ፣ እሺ፣ እንታይ? መልስለይ ፍጠኒ። ኣብቲ ነበርካ ትኸድ? ወይ ደሞ ናበርክዎ ክኸድ እማ ንገርኒ እሺ። እሺ፣ ኣቦኽና እናኸን የውኸዶ? ዎ፣ እንታይ ኢልክዮም? ማለተይስ ሓባሪ የብልካ እንታይ ከይትኾን። ሽማግለ ክልኽልኺ? ልሕብረካ ሲንኻ ከይትኾን ጠፊእኻ ወይ ደሞ ኣቦይ እኒኦ ኢለ የብልካ ከይትኾን። ኣትስ ትደለኺ ናብ ደለኽዮ ቦታ ከፍ እብለኪ እየ። መጀመርያ ንብለኪ ኣለኹ መልስለይ ወይ ኣነ ይፋትሐኪ። ፍጠኒ፣ ፍጠኒ። ኣይቀለድኹ። የፋትሐኪ? እወ፣ ይፋትሐኪ። ግራ ኣቲና ኣነ በቃ፣ እንታይ ዓይነት መዓልቲ እዩ? እንታይ እዩ? እንታይ ኣቲ እዩ? መዓልቲ ታሪኽ መዓልቲ እዩ። እሞ ንፍቕሪ ሓቲተኪ ድዩ? እንታይ ዓይነት መዓልቲ ትብሊ? ይድብረኪ ድዩ? እንታይ ይሰምዕ ኣለኹ? ከምዚ ገጢሙኒ ይፈልጥ ንመጀመርያ። ኣነ በዓል ሓዳር እየ፣ ንሰበይተይ ከዓ ብጣዕሚ እየ ደፍቅራ። ግን ቡን ኣብ ንሰትየሉ ኣብ ንዕለሉ ብዛዕባ ናይ ቀደም ኣፍቃሪተይ ዝነበረት ናታ ጽቡቕ ነገር ዘኪረ ክዕላ ከለኹ ግን ደስ ኣይብላን እዩ ጠቕላላ። ንምንታይ ከ ተደጋጋሚ ተልዕላ? ስቲል ተፍቅራ ኢኻ ገለ ብጣዕሚ ብሕማቕ ነገር እያ ትሓስቦ። ሶ ኣነ ግን ከምኡ ዓይነት ኣይኮነን ኢልኒ። ኦኬ፣ እቲ ሓሳብካ ጽቡቕ ነገር እዩ ሓወይ፣ ግን ምስ መን ኢኻ ተልዕላ ዘለኻ? ንሰበይትኻ። ሰበይትኻ ነዚ ነገር እዚ ብምንታይ እያ ትትርጉሞ? ንዓ እንተ ደኣ ተደጋጋሚ ትዝክረላ ኣለኻ፣ እሞ ከዓ ብጽቡቕ እንተ ደኣ ትዝክራ ኣለኻ፣ ስቲል ንዓ የፍቅራ እዩ፣ ስቲል ምስኣ እዩ ስምዒት ዘለዎ እያ ትብል ዘላ። So of course, you know፣ ትዝክሮ ዘለኻ ቦታ እዩ ሮንግ እኮ። ናታ ጽቡቕ ነገር ምዝካርካ እኮ ጽቡቕ ሚሞሪ እኮ ኣሕሊፍኩም ኢኹም። ምስ ኣዕሩኽትኻ እኮ ዝክራ ትኽእል ኢኻ ብዝኾነ ኣጋጣሚ። ግን ሰበይትኻ እያ። ላይክ፣ ሰብ እንዳበልዐ መግቢ ብዛዕባ ሽንቲ ቤት ኣይዛረብን እዩ፣ ሓቀይ? ከምኡ ማለት እዩ። ምስ ሰበይትኻ ኮንካ ከዓ ብዛዕባ ናይ ቀደም ኣፍቃሪትካ ኣይዝረብን እዩ። ኣንለስ ሪዝን እንተዘይሃልይዎ፣ ብሪዝን ወይ ንሳ ሓቲታትካ እዝን ነዝን ከመይ ነይሩ እንተ ደይላትካ ማለት እዩ። እሱ እንተ ኢላትካ ከማን ሙሉእ ተነገርካያ ከማን ንዓኣ ስለ ዝርብሻ ዘይምንጋር ይሓይሽ። እሺ? ደቂ ኣንስትዮ ከ ነዚ ብኸመይ ከም ትርድኦ ኣብ ኮመንት ሴክሽን ጸሓፋለይ። Peace and love, I love you all። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። ፒስ። ደን ናብ ካልኦት ከዓ ሼር ግበሩዋ። ናቶም ሓሳባት ኣብ ኮመንት ሴክሽን መታን ከቐምጡ ከንብቦ እየ። ፒስ። ሸገለ እንዲኻ ክትብል ዘለኻ፣ ተማን ጌርካ እስከ ሽጋ ጉፈን ዓንቲ ሓንቲ ገለ። ኣታ ዓለም ዲኻ ሰክት ሰክት፣ ኣብ ዓለም ንዓኻ ወሰድ ሓራይ፣ ወዲ ሽቅ ትብላ ንስኻ ንዓይ። ኣታ ተይ ኣለኻ እንካ፣ መዓልቲ ሸጠልካ ወሸጥካለይ፣ ሞ ትበኒ፣ ብምንታይ? ብፍንጫ ሕራይ። መሕጆን ሓንቲ ሰልዲ የብለይ። ድሕሪ ሰሙን ምጻእ ኩለን ጠቕሊላ ክበካ። ወዲ ሽቅ በሃል፣ ብቐሊል ዘይደዓል፣ ዓባዕቲ ምሃብ ጅማቱ፣ መጠጠስካ ተገጠጣ። ኣታ እንታይ ኢኻ ትዛረብ? ኣይደግመኒ። ሕጂ እስከ ለኻ ኹንካ። እንካ እዚአን 5,000 ኣለዋኒ። ድሕሪ ሰሙን ምጻእ፣ እተን 10,000 ክህበካ። ድሕሪ ሰሙን ገለ ክርጅዕ እንደ፣ ሽዑ ገለ መዓንታይ ትብለኒ፣ ንዓይ ቀትሪ ስትረየኒ ኣለኻ። ምሸት ግን ገለ ሓንቲ ንዓቱ ትፈልጥ። ኣታ እንታይ ኢኻ ትዛረብ? ኣይደግመኒ። ላም ሰበይቲ ኮይና ላም ማለት እዩ። እንድሕር ገለ ጌራ ይወጋ ዶ ይወጋ? ኣስላማይ ዝገበረት ትግበር ምስ ሰበይቲ ምሕራር። ኣይ ምሕራር ሴፍ ገይሩ ክሳዳ ዘንጥራ ወይለከ። ንዑ ሸውዓተ ኣንስቲ ይፈቅድ። ኣነ ግን ንስኻ ሸውዓተ መዓልቲ ይመጻኻንን ኣነ እውን ሓደ ሰብኣይ የድልየኒ ኢላ ተትኸይድ ይምሕራር? ኣይ ምሕራር። ንባዕሉ ጥርሑ ይኸይድ። ንሳ ጸጉራ ተጎሊጋ እንተዘይጸኒሓታ እንታይ እዩ ዝገብራ ማለት? ምሕረት የብሉን። ሓደ በሉ። ይቐትላ። ይቐትላ። ስለዚ ከም ላም ኮይኑ ይኮነን። ካልኣይ ከም ላም ዝተባሃሉ እንታይ እዩ ተባሂሉ? ላም ካብ ወዳ ትወልድ ዶ ኣይትወልድን? ካብ ወዲ ሓዋ፣ ካብ ወዲ ሓፍታ ትወልድ ዶ ኣይትወልድን? ኣስላማይ ይወልድ ዶ ኣይወልድን? ወልድ፣ ጓል ሓው ይወልድ፣ ዘመድ ሓፍትን ገለን ሓውሲ ዝወልድ። ስለዚ ክርስትያን ከም እስላም ዝተባሃለ ድማ ቀደም ዝነበሩ እስላም ጓል መን እዮም ዝምርዓው ነይሮም? ጓል ሓወቦኦም፣ ሓቀይ? ጓል ሓወቦኦም ኣሳግር ኣቢሎም። ናይ ሕጂ ዘለዉ እስላም ግን ቀረባ ንሓም ክባይ ከደን፣ ስለዚ ከምዚ ተኾይኑ ኣነ ባዕለይ ዘይምርዓው ወዘተረፈ እናበሉ እዮም ዝኸዱ። ኣብ ዘለዉ እስላም ከምቶም ናይ ቀደም ኣስላም ኣይኮኑን። ስለዚ ሎሚ ድማ ክርስትያን ኮይኑ ወዲ ሓወቦኡ ዝተመርዐወ መን የለ? ሓቀይ ዶ? ጓል ሓወቦኡ ዝተመርዐወ፣ ካብ ጓል ሓዉ ዝወለደ፣ ካብ ሰበይቲ ሓዉ ዝወለደ ኣሎ። ስለዚ እንታይ ኮይኑ ኣሎ ማለት? ኣስላማይ። ኣስላማይ። ስለዚ እቲ ትንቢት በጺሕና ይበጻሕና እዩ። አ? ኣስላማይ። ላም ሰበይቲ ኮይና ላም ማለት እዩ። እንድሕር ገለ ጌራ ይወጋ ዶ ይወጋ? ኣስላማይ ዝገበረ። ሓወይ፣ ሓፍተይ፣ ኩሉ ግዜ ዘክር፣ ኣምላኽ ነገራት ቀልጢፉ ክህበካ እንተሎ፣ እምነት ክምህረካ ስለ ዝደሊ እዩ። እንተደንግዩ ድማ፣ ትዕግስቲ ክምህረካ ስለ ዝደሊ እዩ። ማራ ኣዝዩ እንተደንግዩ ድማ፣ ልዕሊ እቲ ትሓስቦ ነገር፣ ካብኡ ዝበልጽ ነገር የዳልወልካ እዩ ዘሎ። መልሲ እንተስኢንካ ድማ፣ ንባዕሉ መልሲ እዩ። እቲ ትሓቶ ዘለኻ ነገር ዘየድልየካ እውን ክኸውን ይኽእል እዩ። Peace and love. Have an amazing day. ብጭንቀት ለይቲ ለይቲ ኣልኮል እናሰተኺ ክትፈሓሲ ትሓድሪ፣ ኣብዚኣ ቲክቶክ ምጽእ ኢልካ ከኣ ገየጽየጽ እናበልኪ፣ ሜጽየጽ እናበልኪ ከኣ ካሊእ ሰብ ክትመስሊ ትደሊ። ኣውጽዮ እስከ እቲ ባርኮ ናትኪ ክንሪኦ። ከመይ ዝበለ ጃማይካ ሰብኣይ ክትመስሊ። ኣውጽዮ እቲ ባርኮ ናትኪ። ከምኡ እዩ፣ ብኦንላይን ሰብ ባርኮ ወዲ ባርኮ እናገበርኪ ተጋግዮ። ብኣካል ተረኺቦም ከኣ ከም ዝበልኩኺ እዩ። ኮቦርቲኖ ምጻእ ኣቢሎም፣ መተርኣሳ ምጻእ ኣቢሎም፣ ክሳድኪ ዕብጥ ኣቢሎም፣ ዓጠጥ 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 ኣቢሎም ረውዮም ጥራይ ንጽባሒቱ ገጽክን ልምጽማጽክን ኣይርእዩኽን እዮም። ዓኽቱፍ ኢሎም ካብ ፍንፍኑኺ። ዳስዋይ እንታይ ክትገብሪ? ብኦንላይን ከወዳት ትቃጠቢ። ብኦንላይን ምሳኺ ዘይነብር ሰብ፣ ኣብቲ ዓዲ ዘለኽዮ ዘይነብር፣ በቃ ኣብ ካሊእ ሃገራት ዝነብር ወይ ኣብ ካልእ ዓዲ ዝነብር ሰብ ንዕኡ ክትላለይዮ እምበር ከ ብኣካል መዓስ እዩ መፂኡ? ሎማዓንቲ? ሕጂ ተርእየኒ ኣላ። ያ፣ ሓቂ እዩ። ውይ፣ ኣታ እዞም መንእሰይ። በቃ ወዲሉ ሪም በቃ። እማ ኣምላኽ ቆቦሎ ማለት እዩ፣ ሪም ኢልዎ። ውይ፣ ሰብ ተኣርዩ፣ ውይ፣ ሰብ ተኣርዩ። ሪም ሓቁ እዩ። እንታይ መዝመተ ሞይቲ ሓቃ ሃይሞኒ። ኣታ እዝግዮ እንዶ ንብል በትኹም። ይገርም እዩ ጋይስ፣ ያ። ነፃ ፅጋብ። እንታይ እሞ በዓል ክብረት ዝመፀ በቃ እንዶ ሪም ንዓይ፣ ዋይ፣ መንእሰይ ዝረኸቡ እንታይ እሞ ተመትካ ውረድ፣ ተመትካ ውረድ። ከለኹም ተሓጎሱ፣ ከለኹም ሰሓቁ። ጥራይ ዘይኮነት ናትካ ጸገም፣ ዋላ ዕሽነት እውን ኣለካ። ዕሽነት እውን ኣለካ። ክንድዚ ዝኸውን ዕሽነት ኣለካ። ሰንዓፈ ተበሉና ንህቦም። ደቀ ምሓረ ተበሉና ንህቦም። ኣስመራ ተበሉና ንህቦም። ሽዑ ናብ ዓዲ ተከሌዛን ንኸይድ። ሽዑ ባጽዕ ንኸይድ። ደሓር ከኣ፣ ሕስብ ነብል እሞ፣ ኣቱም፣ ረሲዕናዮ ኔርና እምበር፣ እዚ እኮ ናትና እዩ ንብሎም። ዋይ። ዋይ፣ በስመ ኣብ። ኣታ እዚ ክሳብ ክንደይ ዕሽነት እዩ። እዚ ከምዚ ዓይነት ዕሽነት፣ እዚ ህፃን ከማን ኣይዛረቡን። ህፃን ቆልዓ። ወይ ሓወይ፣ ወይ ሓወይ፣ ወይ ሓወይ። ሓንቲ መዓልቲ እንጀራ ከይብላዕኻ እንደ ሞትካ እንጀራ፣ እንጀራ፣ እንጀራ። ኣታ ሓንቲ መዓልቲ ዶ ምሳሕ ከብስሐካ እየ እኳ ኢልካ ነርካ፣ እንጀራ ከብልዐካ እየ ኢልካ ነርካ። ሓንቲ መዓልቲ። ወይ ሓወይ፣ ኣታ ዝሰምዕ ዶ የለይ? እንጀራ ባ፣ ኤይ። ኣታ እንጀራ ባ፣ ኤይ። ኣታ ዝሰምዕ ዶ የለይ? እንታይ እታ ኮይኑ ጸጥ ኢሉ ኩሉ? ኤይ፣ ጦሚና ኮይና ንናገር ኣለና፣ ንበክል ኣለና፣ ኤይ። እንጀራ ባ። ኣታ ወዲ፣ እንታይ ዶ ኮይነ መጽቂጦም ኩሎም? ነግረካ ይድ ዝሓወይ። ብስሩ ኣነማ ካብ በዝሒ ጥሜት ስረዮ። ክበከ ዘለኹስ ንብዓት ምውጻእ እዩኒ ዝሓወይ። ብስሩ ከ ክሞት ተለሲ፣ ለይማ፣ ኤማ ክመት ተለስ፣ እንጀራ ብልዕ ወይ ብለኩም ድዮ ዝሓወይ? አ? ኣይ፣ የውዚ፣ የውዚ፣ እንጀራ ባ፣ ኤይ። ኦ፣ እንጀራ። ሽታው ጻይ ኣኽለካ? ኣይ፣ ድሮ ድሮ ካብ ዝውዕ ዓጽሚ። ሓፋሽ ክብሉ ከለዉ ሲ፣ እቲ ሓፋሽ ሲ ካልእ እዩ ዝመስለኒ ነይሩ። ለካ ተረኣኻ እቲ ሓፋሽ ሲ ንሕና ኢና። ኣታ እቲ ሓፋሽ ሲ ንሕና ጸኒሕና ኣታ። እቲ ሓፋሽ ሲ ንሕና እቶም ስደተኛታትን እቶም ብዘይውዳእ መከራ ንከላበድ ዘለና ንሕና ጸኒሕና እቲ ሓፋሽ። ዓወት ንሓፋሽ ከ እዮም ድብሉና ሽዑ ኸ። ኣበይ እሞ ኣሎ እቲ ዓወት? ኣበይ ኣሎ? ንሕና እቲ ዓወት ኣይረኣና። እቲ ራህዋ ይረኣና፣ ገለ ይረኣና። እቶም ሓፋሽ ግን ኣበይ ኣለና ድሕሪ ኢልኩም፣ እቶም ሓፋሽ ኣብ 200 ሃገራት ፋሕፋሕ ኢልና። ለካስ ንሕና ኢና ነርና እቲ ሓፋሽ። ዋ፣ ሻዕብያ፣ ሓራይ ቀደምሲ ትሽቅጦል ነርካ። ሎሚ ግን ነቲ ሓፋሽ ፋሕፋሕ ምስ ኣበልካዮሲ ደይ ትቕይሮ ኸ ትጭርሖ። ዓወት ንዓና ገለ ኾላ ደይ ትገብርዎ። ዋ። ዓወት ንሓፋሽ ትብል፣ ሓፋሽ ፋሕፋሕ ኣቢልካ። ምስ ረኣኹምናስ ደይ ትቕይርዎ ሓራይ ትጭርሖ። እ? ደይ ትቕይርዎ። ቀደምሲ ጽቡቕ እንዲኹም ሰሪሕኹምና። ሎሚ ግንስ ነቲ ሓፋሽ ፋሕፋሕ ምስ ኣበልኩሞሲ ደይ ትቕይርዎ። ካልእ ጭርሖ ኸ ደይ ተውጽኡ። ክሳብ ሕጂ ዓወት ንሓፋሽ ኢልኩም ትሽቅጡ ኣለኹም። ኣታ ሻዕብያ ሓወይ፣ ኣታ ቁሩብ እባ ሕፈር ኣታ። ኣንታ ሻዕብያ እስኪ ሓፈርኩም ክትሞቱ ኢኹም ኣታ። እቶም ክሳብ ሎሚ ድሞቱ ሻዕብያ ከም በዓል ኣልኣሚን ከይሓፈሩ ሞይቶም። እቶም ደለዉ ከኣስ ከምኡ ከኣ ከይሓፈሩ እዮም ክሞቱ መስለኒ። ፐር ከም እዩ ዘረ። ካብ ሰዓት ናብ ደቂቕ ንዓኺ። ስሞን ሓወይ፣ ሎማዓንቲ ቫለንታይን ደይ እኒአ፣ ከም ኣውደ ዓመት ኣብ ዓመት ሓንሻዕ ኣይረኸብያ ነይረ። ሕዚ በቃ ዘለካ ሃበኒ፣ ጽባሕ መልሰልካ ጎይታ። ቀልጢፍካ ትመልሰን ዲኻ? በቃ ዘለኣ ግዴታ። ስጋኻ ቃ እንተ ትሰብለልኻ ወንድም። ተሎ እሲወኒ። A few moments later. ጻዕዳ ልቡ፣ ጻዕዳ እዩ። ተረሓወይ ከመይ ኣለኻ ጎይታይ? እንታይ ጻዕዳ ዲኻ? ወይ ቲታይ። ጻዕዳ ዲኻ? ሰበይቲ እኮ ሊላ፣ ሳብ ኣምሆ እንታይ ነበረ? እንታይ እሞ ትብለች? ሕዝስ ቅርሺ ዝተወሰና ተለቅሕኒ ኢለ ነይራ። እቲ ዝነበረ ቅድሚት መልሶ። መልሶ። ክመልሰልካ ኢለ እኮ ወድነይ። ሃብኒ ጠቕሊለ ክመልሰልካ ጎይታይ። ንስኻ ጻዕዳ ልቡ። ወሊዳ ድያ? ወሊዳ። መልሰን ኢኻ። ግዴታ፣ ደራሪባ። ትወለዱ። ሃበኒ ጎይትታይ። እኮ ጻዕዳ ልቡ። ጎይታይ። ካብ ደብሪ ኢኻ መጺኻ ብሱ። ኣንታ ሄሮን ዓርከይ፣ እዚኣ ትምስል ውላድ ክወሊዳ። ንኣኻ ትምስል ኣቃ ደስ በሃሊት ጠባያ ከማኻ ኣቃ። ምንም ኣይትብል። እንታይ ማዚ? ሕዚ ደኣ ጎይቲተይ፣ ናይ ዳይፐር ዶ ትኾን? ቁሩብተይ ትሕግዘኒ ኢለ። ናይ ዳይፐር ደሊኻ? እወ። እቲ ዝቐደመ ግን ኣይከፈልካዮን። ሕዚ ናይ ዳይፐር ከለቅሕካ ብላዕሊ። እወ፣ ጠቕሊለ ክበካ ደኣ ኮንኩ። እሞ ባዕለይ ዘይዕበልካ ሓባር። ዋ! ናብ ጓለይ። 91 ተጋደልቲ ክኣትዉ እንከለዉ ካብ ሳሕልሲ፣ ኣንሕናስ 91 ተጋደልቲ ክኣትዉ እንከለዉ ካብ ሳሕልሲ፣ ብቡምባስ ጸባ ክመጸና እሞኒ፣ ኣርግኡልና ኢልናስ ክንኩሪ። ከምኡ ኢና ሓሲብና ንሕና። 91 ናጽነት ምስ ኮነ፣ ብቡምባ ጸባ ክመጸና እሞ፣ እንተኾይኑ ደይረግአ እዚ ጸባ እዚ ኢልናስ ክንቋየቕ፣ ክንኩሪ። ከምኡ ኢና፣ ኣይ። ይትረፍ ጸባ ማይ ከሊእኹምና። ቀይሕ ባሕሪ፣ ሃቡና ማይ። ሕጂ ክትገብርዎ ዘለኩም ብርጌድ ንሓመዱ ብምሉእኹም። ሃገር ይረምስ፣ ገለ ይረምስ፣ ኣብ ዝሃለዎ ይሃሉ፣ ኤምባሲ ናይ ኤርትራ ደይኮነስ ናይ ህግደፍ ኤምባሲ ክዕጾ ኣለዎ። ምናልባት ናይቲ ዘለኹም ሃገር መንግስቲ ኤምባሲ ይዕጾን እዩ እንተኢሉኩም፣ እታ ኤምባሲ ኣይትብላዕ ኣይትስተ ትገብርዋ። መእተዊኣን መውጽኢኣን ደይትፍለጥ ትገብርዋ ብደንጎላ። እቲ ወረቓቕቲ ላይተር ጌርኩም ተቃጽልዎ፣ እቲ ቤትሮታት ተሰባብርዎ፣ እቲ ማዕጾ መእተዊ ይፍለጥ መውጽኢ ይፍለጥ ትገብርዎ። ንሕና ዓድና ክንምለስ ኢና ንደሊ። እንተኽኢሎም ምዕራባውያን ይኹኑ ኣቦታትካ ክንደይ ደይፈከረ፣ ምዕራባውያን ክንደይ ደይፈከረ። ኣይ ምዕራባውያን ሰብ ስኢኖምስ ንኢሳያስ ክፍክሩሉ። ደሓነይ ምዕራባውያን ይሓግዙና፣ ኣሜሪካ ይሓግዙና፣ we don't care that። ከመይ ጌርና ዓድና ንኣቱ? እዚኣ ክትፈልጡ ኣለኩም። ወላ ደምርዋ እዛ ሃገር ጥራይ ደቀምሓረ ምለሱኒ ንዓይ። ስጋ ወላዲተይ መሪርኒ እዩ። እንታይ እየን ከ ወደይ ማዳበርያ ዝወሓረን ግራት መሲለን። ርእየን ኪና ወፅየን። ዋ፣ ዋ፣ ዋ። ድሕሪ ቁሩብ መዓልቲ ራኡ። ኩና። እምበር ወ፣ እጅ ደኣ መፀበይ እቶ ከምዚ ጌርካ። እሺ፣ ከድና ሰላም ዲ። ወሰዲ። እንታይ ደኣ ዘረጋግጻ ከ ደኣ ኣረጋግጻ ገመል ዝመስል ደሓን ዲኺ? ከመይ ከ ህይወት ገለ ኣብ ወሰዲ? እንታይ ደኣ ኣብዚ ከባቢ ትነብሪ ደኣ ብዙሕ ርእየኪ ገለ፣ ርእየኪ ሸይፈኪ ገለ ሸጒፈኪ ይፈልጥኒ። ከምዚ ናይ ደቂ ሹቕካ ትገብር ዝብልዎ ገለ በል። እንታይ ደኣ ኣብዚ ከባቢ ገለ ሸጒፈኪ። ሕጂ ጸጉሪ ይብልናን። ኣብ ምንታይ ኢና ክንጠዊ ወላ ገለ ኣርትራ ክነልግብ እምበር። ኣብዚ ከባቢ ብዙሕ ሸጒፈኪ ይፈልጥኒ። ጸላኢተይ ማለት እዩ። ስለዚ ኣብ ገዛኽን ጓል ትበሃል ከይትዕድማ። ጓል ሓሳድ እያ። ኔው በላኣ። ዓዲምክያ ጥራሕ ከማን ዘይኮንክሲ ካብ ሕማቕ ኢኻ ሓቒፍክያ ንዓ። ክልተ ሰሙን ምስ ጸንሓ፣ እንታይ ገይራትለይ? ኖ፣ ኖ፣ ኣመስጊና ገለ ትብሎስ፣ እንታይ ገይራትለይ? ገለ ትብሎ። ዋ፣ ኣንተ ንዕበጃ ሃይለኪ፣ ካሊእ ትረፍሲ፣ ካብቲ ነበርክዮ ጭንቀት ኩሉ ግዜ ንክልተ ሰሙን ድዩ ገለስ ምሳእ ጽኒሓት ገለ ትብሎሲ? ኩስትማ ከይተረፈ ገዚእኽላ፣ ኩስትማ ከይተረፈ ገዚእኽላ፣ ሲስተረይ ከኣ እንኮ። ስቕ በሊ፣ ስቕ በሊ፣ ራስ ሓስኻ። ኣብቲ ተኣሽሙ፣ ኣብቲ ኩስትማ ገለ ትተዊ፣ ስቕ በሊ። ጓለይ በተን ዓቕመይሲ፣ ተረዲኽኒ ኣለኺ ማይ ካፒታል? በተን ዘለዋኒ፣ በተን ዓቕመይ፣ ባይ ዘ ወይ ሰብ ዓቕሚ እዩ ዝገዝአልካ፣ ምሽ ሓቀይ? Yes። በተን ዓቕሚ ገዚአለይ፣ ሓቂ ዘረባ ብጃማ ኣይትበሊ፣ ካልሳ፣ ኩስትማኣ፣ ኩሉ ነገራ በቃ ብጃማኣ፣ ኤንዳን ብጃማ፣ ቱታ ገለ ኩሉ ገዚአላ ማለት እዩ። ያ። እቲ ዳርጋ ንጓል ክሳብ 300 ገለን ገዚአላ። እቲ ንጓል ዘገድስ ገዚእኽላ ኢኺ። ያ፣ ሕጂ ተላትንስ ከመጽ ኣብዚ? ካብዚ መጽያ ተቐቢላትኒ ገለ በቃ ቴንክ ዩ ገለ ገለ ኢላ ተቐቢላትኒ። ልክዕ ገዛ ምስ ከደት፣ እቲ ኮስቱም ዝገዛእትለይ ንባዕላ ሴክስ ፓንት እናገበረት። ንባዕላ ሴክስ ፓንት እናገበረት ንዓይ ከዓ ከምዚ ናይ ዓበይቲ ገዚአትለይ እየ ትብለኒ። እስኺ ናይ ዓበይቲ እንታይ ክትገብሪ ገዚእኽላ? ከም ናትኪ ዘይትገዝእላ። ኣይትግጥማን እያ ኢላ ትኸውን። ኣንታ ኣንዳ ወሪድና ንኣብነት ሲ ከምዚ ድፍር ኢልካስ ንሰብ ከምኡ ትገዝአሉኒ ኢኻ፣ ዩ? ለለይ? ድፍር ሕጂ ንዓኽስ ድፍር ኢላ ከምዚ ሴክስ ፓንት ትገዝአልኪ? ገዝለይ፣ ኣነ ዝገብሮ ይገዝኣልኪ። ግን ከዓ ናይ እንታይ ኢላ ገይራ? ዘይፈለጥኩ እንታይ ከም ትገብር ወይ ክትጉና። ንሓንቲ ትፈልጦ ኢለ ገዚአላ ከምዚ ከማኺ፣ ከምዚ እሳ ተጸጊማ ኣብ ገዛኺ ዝመጸትስ ተጸጊማ መጺኣትንስ እቲ ናይ ድሕሪትስ ናብ ቅድሚት ገይራቶ ውዒላ ኣብኡ ተወቲፍዋ። ተረዲኽኒ? ናይ ስምዕን ኣነ ሕጂ ንባዕለይ ዝጥቀም ሴክስ ፓንት እየ ዝጥቀም፣ ግን ንዓ ዝገዛእኩላ ግን ኣይትሕስውን ማለት ኖርማል ፓንት እየ ገዚአ። ኖርማል። ኣብ ዘይነበረኪ ከዓ ኣተኽ ምተኣሰርኪ ነርኪ። እቲ ናይ ድሕሪት ናብ ቅድሚት ምገበረቶ እሞ ምስ ተኣሰርኪ ነርኪ ስጋብ ሕጂ ሓፍቲ ናበይ ክንብል ነርና። እንኳዕ ገዛእክላ። ሚተ ተወ፣ ሚተ ተወ ብቻ ሕለኪ ሲላ። ሕራይ። የውፀክሲ ኢለ። ወይ ወዲ ዘይትገዝእላ ዝነበርኪ። ድሓር ኬዳስ ኖርማል ፓንት ትገዝአለይ? ንባዕሉ እኮ ርኢኹማ ዶ? ወይ ትገብሮ? ክቕትል መዓት እኮ ኣይትረፍ። ስምዕ እንዶ፣ እንታይ ደኣ ፊሊ ገደዳ ናበይ ከይዱ? ደሃይ እኮ ጥፊኡ። ፊሊ ደቂሱ። እምበር ትራኸቡ ረኹም ብውሽጢ ኸ? እንታይ ደኣ ትበሃል ብውሽጢ? እንታይ ይብለለይ? እንታይ ይብለኪ? እ? ኣንግዳ ሳሚ፣ እንታይ ይብለኪ? እንታይ ይብለኪ? እንታይ ይብለኪ? እንታይ ይዛረብ? እንታይ ይብለኪ? ንገርና ዋ፣ እንታይ ጉድ ረኺብና? ንሕና ጥራይ ዶ ክትሰምዑ? እንታይ ኢሉኪ? ንገርና፣ እንታይ ይብለኪ? ኢልኒ። ዝኾነ ነገር፣ ዝኾነ ሚስጢር ናይ ውሽጢ ኣብ ውሽጢ ክኸውን ኣለዎ። ኣነ ንስኺ ናይ ውሽጢ ዝተዛረብናዮ ኣብ ደገ ክኸውን የብሉን። ኣብ ውሽጢ ኮፍ ይበል ግን። ዋ። ክትዘናጋዕ ከ የፍቅደልኪ ድዩ ወላ ምሳይ ክትዕልሊ ገለ? ኖ፣ ኣብ ውሽጢ ማለተይ ሲ ዘረባ ሲ ኣንስኽንስ እንድሕር ተኳሪና ንደገ ክወፅእ የብሉን። ናይ ውሽጢ ነገር ንደገ ከይተውፅእ ዘረባ። እንተ ተፋቲሕኩም ወላ ኣብኡ ኮፍ ክተብሎ፣ ብውሽጢ ውሽጢ ክትገብሩ እንተ እንታይ ባዕዲ ጉድ ረኺብና። ወላ ተፋቲሕኩም፣ እዛ ተፋቲሕና ኢልኩም ኣይትነግሩና ነው ማለት እዩ። ወይ ጉድ ረኺብና፣ ወይ ጉድ ረኺብና። ኣይ፣ ናይ ውሽጢ ብውሽጢ፣ ናይ ውሽጢ ብውሽጢ ማለተይ። ኣንተ ዝሸለ እስኪ ቅልጥፍ። ኣረድእኒ። ናይ ውሽጢ ብውሽጢ ማለት ወይ ሸላ። እሞ ናይ ውሽጢ ዳ ሚስጥር ተዛረብኩሞ ወላ ሰዓምኒ ዶ ከምዚ ገርክ ሰዓምኒ ባቢ፣ I love you ገለ እንዳበለክ ንሱ ደሓን ናይ ውሽጢ ግበርዮ። ደሓር እንተ ተጻሊእኩም እንተ ተፋቲሕኩም ከ ነግሩና ዶ ወላ እንታይ ወላ ከይትነግሩና ቁም ተባሂልኩም ዘሎ ኣይትነግሩና ወላ ተፋቲሕኩም ኣይትነግሩና። እዚኣ እንዳ ሕማቕና ዘላ ንትኩም ሳዕ ህዝቢ ኢላ ዝበልናኩም ቀደም እዚኣ ምስ ረኸብናን ኢና ህዝቢ ኢላ ትርጉማት ዝበልናኩም ትርጉማት። ዋ፣ ሕጂ እንታይ ኮንኩም ሕጂ ዘይትነግሩና ሕጂ ተተፋቲሕኩም ገለና። ንሕና ከኣ ንዓኹም ክንሰምዕ ንዓኹም ክንርኢ ንሕና እውን ክንብል እንታይ? ፍቱሓት ክንበሃል ማለት እኮ ኣይሽሮ። ዋ፣ ከም ሰብኩም እንታይ ጉድ ረኺብና። እንታይ? እታ ሃገር ናይ በይንኻ ገርካ ክትወስዳ ትሓስብ ዘለኻ። እዚ ኣረጊት ሰብኣይ እዚ መጺና ከኣ ክንደዲኡ ክዓቢ ትኸብዱን ገለን። ልክዕ እዚ በቃ፣ ኣብ ርእሰይ ሓንጎለይ ቀሪጸዮ ከለኹስ ናይ ተስፋጼንስ ብተወሳብስ ልክዕ እቲ ኣነ ክብሎ ዝሓሰብኩስ ቆሪጾም ሰዲዶምለይ። ትፈልጢ ዲኺ? እቲ ኣነ ክብሎ ዝሓሰብኩ፣ እቲ ኣነ ከብዱን መዓኮር ርኢኽዮ ዲኺ? ብፍላይ እብለኩም ኣለኹ ደቂ ኣኮለ ግዛይ፣ እዚ ሒዝኩሞ ንሜዳ ተወሪድኩም፣ ተወዲቑኩም ኣብዚ 24 ሰዓት ክትዋግኡ ትሓስቡ፣ ምስዚ ኢኹም ክተተስእዎ ክትድቅሱ ኢኹም። ብልቢ እብለኩም ኣለኹ። እዚ ተወዲቑኩም፣ ነዚ ክተተስኡ ክትብሉ ምፍጣርኩም ክትጸልኡ ኢኹም። ናይ ብሓቂ እብለኩም ኣለኹ። መዓት እዩ ከምዚ ናይ ኣምሓራይ፣ በቃ ልብኹም ክጠፍአኩም እዩ። እዚ ከብደይ መዓራረ፣ ነብሰይ መዓራረ፣ ኣረጊት፣ ናይ መወዳእታ በቃ ክመውት ዝደለየ ካብኢ ይመጸኒ እዚ በቃ ኣብዚ መጺኻስ፣ እሞ ኸዓ እንተርቪው ትገብረሉ። እንታይ እንተርቪው ኢኻ ክትገብሮ? እዚ ናይ ብዛዕባ ናይ ሕጂ ዘላ ክንዲ ትዛረብ እዚ ንመጻእስ እንታይ ክትሓስብ ኢኻ? ራእሳ ነዚ ደኣ ክድቅስ ሰብ የሕሊፍዎ። እንታይ ይፈልጠኒ እዚ ሰብ? ቀደም ተሰደደ። ቀደም ተሰደደ በይ ዓብዪ በይ ብል እዚ ኣገው ወዲ ኣገው እዚ እንታይ ኢኻ ነዚ እንታይ ኢኻ ክትብሎ እኮ ገሪምና እኳ እዩ ዘለና ባዕልና። ወላ ንጥቃስ እዚ በቃ ስኢልካስ፣ ልቢ ሰብ እዚስ፣ በቃ ኣበይ ጸኒሑ፣ ኣበይ መጺኡ፣ ኣበይ ቢሉ፣ ውይ፣ ኣታ ኮርዒዳ እንዲኻ፣ ኣታ ሓየት እንዲኻ፣ ገለ እናበሉ ሲእትዎ ከኣ፣ እንታይ ወደይ ዝህዝብና። ናይ ድቃስ ሓደ ሓደ ግዜ ሲ፣ ሰብ ዝደቀሰ በዓል ኣብርሃም ኣለዉ ዝደቀሱ፣ መዓት ኣለዉ እዚ ላይፍ ዝደቀሱ፣ በዓል ዚዕንዲ ገለ ዝደቀሱ ኣለዉ። ናቶም ኣቀናቢርካ ኢኻ ተስዓስዖ። ናቶም ኣቀናብር ኣቢልካ ኢኻ ክትስዓስዖ ትኽእል ሓደ ሓደ ግዜ። ልቢ ግበሩ። ወላ እቲ ደርፍስ ኣይትጸይቕዎ። እቲ ደርፍታትሲ ሓየት ዶ፣ ኮርዒዳ ዶ፣ ጅግና ዶ፣ በየን መጺእኻ፣ ተሲእኻ ዶ ገለ ይትበልዎ። ከምኡ ይትበልዎ። እዛ ክራባታ እዚኣ ገርካ ምምጻእ ኣይንፈትዋን ኢና። እዚኣሲ፣ ሓየት ኮርዒዳ፣ ሓየት ጅግና፣ ብዘይ ብኣኻ የለን ኣብዛ ዓለም በቃ ዳበልካስ፣ በቃ ሕጂ እቲ ሰብ ከኣ በቃ ኣብቲ በዓል ናይ ሳሚ ሽኮር ገለ በቃ። ይብሉ ሰብ ንዓይ ብፖለቲካ ክዛረበኒ መሰል የብሉን። ከማይ ተዛራባይ እዩ። ኣነ ናይ ፖለቲካ ዲፕሎማ የብለይን፣ ግን ጽቡቕ ገይረ ይዛረብ እየ። ኣነ ፖለቲካ ርዳእኒ። ሕጂ ኣነ ከም ኣዱ እቲ ትሽዓተ ብሄር ጽፍሩ ክትንከፍ ኣይደልን። ንምንታይ? ኣነ ንባዕለይ ውሕስነተይ ኣብታ ሃገር ስለ ዘፍርሓኒ ምሳኹም ኣይቃለስን። እንታይ እዩ ጸገም ክተልካ? ኣነ ከም ኣነ ከጥፍኣኪ እየ ስለ ትብለኒ ንዓይ ማለት እዩ። ልዕልና ናተይ እዩ ስለ ትብል፣ ስልጣን ትደሊ ስለ ዘለኻ፣ ነቲ ሸሞንተ ብሄር ከጽንቶ እየ ትብል ስለ ዘለኻ፣ ነቲ ሓማሴን ከጽንቶ እየ ስለ ትብል፣ እቲ በቲ ኸይዱ ኣኮሎ ግዛይ ከጽንት እየ ስለ ዝብል፣ ኣነ ድማ ህዝቢ ኤርትራ ከም ህዝቢ ኤርትራ ተኸባቢሩ በቲ ዝነበሮ ጠምዩ ይሕሾ፣ ካብ ጥይት ጥሜት ይሕሾ ኢለ ኣለኹ ኣነ። ጠምዩ እንዲኻ ትብል ዘለኻ፣ ካብ ጥይት፣ ካብ ንሕድሕድካ ብጎዘሞ ምቁርራጽ ጥሜት ይሕሾ። ጥሜት ኣይቀትልን እዩ። ማይ ሰቲኻ ቅጫ በሊዕካ ትሓድር ኢኻ። ስለዚ ፖለቲካዊ ቁመና ሓዙ። ኣብዚ ብሎክ ጌርካኒ ኢሉ፣ ኣታ ወዲ ከምዚ፣ እታ ወዲ ከምዚ ኢልካ ብማህፀን ትፃረፍ። መጀመርያ ተፃዋርነት ዝበሃል ነገር ኣሎ። ኣብ ፖለቲካ ተፃዋርነት ንህዝቢ ደይፃወር መራሒ ክኸውን ኣይክእልን። ኢሳያስ መሊስልካ ይፈልጥ? ኢሳያስ ማይ ቀጠነ ኢሉ ፊሊጶስ መሊሱ ይፈልጥ? ኣብዚ መን እዮም ዓይነት መራሕትና እዮም? ኣብዚ ዝኾነ ነገር ኣይምልሱን እዮም። መራሒ ክትከውን እንተኾንካ ተፃዋርነት ሓሳብ ክህልወካ ኣለዎ። ናይ ህዝቢ ድሌታት ክትሰምዕ ክትክእል ኣለካ። መጀመርያ ምስ ህዝቢ ክትዛረብ ክትክእል ኣለካ። ዋላ እቶም ኣብ ዘለኹም ተቃወምቲ ሓደ እንድሕር ደኣ ደጋፊ ኢልካ ትጭፍጭፎ፣ ተዋርዶ፣ ደቁ ምጺኻ፣ ኣቦ ምጺኻ፣ ሓፍቱ ምጺኻ፣ እዚ ውሕስነት የብለይን ኣነ ምሳኻ ክኸውን እዩ ዝብለካ። ንዓይ ግን እንድሕር ደኣ እቲ ናትካ ስነ ሓሳብ ብሱል ኮይኑ ኣረዲእካኒ ወይ ነቲ ህዝቢ እንተ ኣረዲእካዮ ግን እቲ ህዝቢ ባዕሉ ክስዕበካ እዩ። ምኽንያቱ ለውጢ ደሊ እቲ ህዝቢ። ዋእ፣ እዝስ ካብ ኢሳያስ ሓይሽ ክብለካ እዩ። ሙሉእ መዓልቲ ግን ኣብ ኤርትራ ኣነ ማህፀነ ኣደይ ተፀሪፋ ኣይትፈልጥን እያ። ኣሕዋተይ ማህፀነን ተፀሪፈን ኣይፈልጣን እየን፣ ጀጋኑ እየን ትወልዳ። ኣነ ማህፀነይ ተፀሪፈ ኣይፈልጥን እየ። ዲስካስቲንግ ዝኾነ ፀርፍታት ደቅናን ማህፀናን ክንፅረፍ ንውዕል ዘለና በዚኦም ፍትሒ ንደሊ ትብሉ ዘለኹም እዩ። ፍትሒ እንድሕር ትደልዩ ኮንኩም በየን እያ እታ ፍትሒ ክትመፅእ? ፍትሒ ዘምፅኣ፣ ሃገር ዘምፅኣ እኮ ደቂ ኣንስትዮ እየን፣ ማዕርነት ዘረጋገፃ እኮ ብቦምቢ ርእሰን ዝተበጃጀላ ክቁነና ዘይክእላ፣ ርእሰን ጉድጓድ ዝመስል እኮ ኣዴታት እየን እኮ ሃገር ኣምፅኤን። ኣስላምን ክርስትያንን ማህፀነን እዩ ከዓ ንዓይ ወሊድኒ። ንዓይ ማህፀነይ ደቀይ ክትፀርፍ ትውዕል ተኾይንካ በየናይ ቁመና እዩ እቲ ህዝቢ ምሳኻ ደው ዝብል? ኤርትራዊት ጓል ኣንስተይቲ ዘይትኸብረሉ ወይ ዘይትስምዓሉ ቃልሲ ከዓኒ ተበፅቢፁ ኣብ ማይ በላ እዩ ዝኣቱ። ከምዚ ጌርና ኢና ንሕና ነፍሽሎ። ስለዚ ልዕልና ሓሳብ እምበር ልዕልና ስልጣን ዝበሃል ዋላ ሓደ ዝሕዝ ልዕልና ሓሳብ ተለካ ሓሳብካ ክቡር ኮይኑ እንተረኺብዮ ክስዕበካ እዩ። ልዕልና ስልጣን እየ ዝደሊ ትብል ተለኻ ግን፣ በዓል ቃዛ፣ በዓል ሊብያ፣ በዓል እዚኦም ኩለን ትርእይወን ዘለኹም፣ በዓል ሶማል በል፣ በቲ ኸድካ፣ በቲ ኸድካ ብቀቢላን ብገለን ትንኮሳታት ዘሎ፣ ከምኡ ብኤርትራ ክመጽእ ኣነ ኣይደልን። ካብ ጥይት ጥሜት ትሕሾ ህዝቢ ኤርትራ። ስለዚ ኩልኻ ኤርትራዊ ኣብዚ ዘለኻ ክትፈልጦ ዝግባኣካ፣ ንሕና ማንም ተደራቢ ሓይሊ ኣየድልየናን እዩ። ንሕና እንድሕር ምስ ህዝብናን ምስ መንግስትናን፣ ሕራይ መንግስቲ ኣይትቀበሎ፣ መንግስትናስ ከይትበል። ህዝብናን ሰራዊትናን በል። ሰራዊት ሓው ኣሕዋተይ ሕጂ ናይ ኣርባዕተ ኣለዉ። ህዝብናን ሰራዊትናን ኣብ ጌጋ ኣይትንበሩ። ኩላትና ተጋጊናና። ተመለሱ ናብቲ ሪያሊቲ፣ ናብቲ ክውንነት፣ ናብቲ ሓቀኛ ፖለቲካ ንዑ። ነቲ ሰራዊት እምኖ፣ ጎስጉስ። ነቲ ሰራዊት ሲ ፍቕሪ ርእዮ፣ እምኖ። ኣነ ለውጢ ደሊ ኣለኹ በሎ። ምሽ ኣብዚ ኮይንካ ካብ ብዙሕ ነገር ክስታይ ክትገብር ትውዕል። እዚ ኣይዕውተናን እዩ። እዚ ዕውት ተዝኸውን ነይሩሲ፣ ብሩኻት ከየብዝሓልኩም፣ እዚ ደንበ ተቃውሞ ልዕሊ 40 ዓመት ከይዱ ኣሎ። በዚ ይፈርስ፣ በዚ ገንዘብ ብሰናቲም እንድዮም ትበኣሱ፣ ልክዕ ከምዚ ናይ ዕቁብ። ብሰናቲም እንዳተባኣስካሲ፣ ከመይ ገይረ ኣነ ክልተ ባሕሪ፣ ከመይ ገይረ ኣነ ሙሉእ ሪሶርስስ ናይ ሓንቲ ሃገር ክበካ ዝኽእል? እንታይ ውሕስነተይ ከም ህዝቢ? ከመይ ገይረ ኣነ ስልጣን ፈሪመ ዝበካ? ኣጽንተኒ ኢለ። ስለዚ እዚ ሕጂ ዘሎ ደንበ ፍትሒ ትማሊ ሓቂ ክንዛረብ ተኮይና ምስ ወያነ ኮይኑ ንህዝቢ ኤርትራ ጠሊምዎ እዩ። ሕጂ እውን ምስ ኣብይ ኣሕመድ ኮይኑ ንህዝቢ ኤርትራ ክጠልሞ እዩ ዝሰርሕ ዘሎ። ብሕጂ እውን ምስ ኣፍጋኒስታን ኮይኑ ክጠልሞ ተኽእሎ ኣሎ። ብሕጂ እውን ምስ ጅቡቲ ተይሉ፣ ምስ ጅቡቲ ኮይኑ እውን፣ እቲ ሰላም ሰላም ተባሂሉ ክጠልሞ ተኽእሎ ኣሎ። ኣብይ ኣሕመድ ድሮን ኢሳያስ ሒዙሉ ኢልኩም እኮ እይ ትብሉ ዘለኹም። እተን ድሮን ህዝቢ ኤርትራ ክጭፍጨፈለን ትደልዩ ስለ ዝነበርኩም ማለት እዩ። እዚ ርጉም ሰብኣይ ድሮን ሒዙሉ ኢልኩም እኮ ትዛረቡ ኣለኹም። ንምንታይ? ኣነ ግደስ ኢልን ተሓጒሰ ጅግና፣ ጅግና ናይ ጀጋኑ ኢሉ ህዝቢ ኤርትራ ብሓይሊ ባሕሪ ኤርትራ። ሓደ ካብኣቶም ሓወይ፣ ሓይሊ ባሕሪ ሓወይ ሓደ። ጀጋኑ፣ ጀጋኑ፣ ደቂ ጀጋኑ። ህዝቢ ኤርትራ ይጠሚ እምበር ህዝቢ ኤርትራ ብፍጹም ኣይንብርከኽን። ህዝቢ ኤርትራ ወላ ጠሚ ሓመድ እናቆርጠመ ኩሉ ግዜ ስትሮንግ እዩ። ኩሉ ግዜ። ስለዚ ኣብይ ኣሕመድ፣ ድሮን ተታሒዝዋልኩም እኳ ኹም ትበኽዩ ዘለኹም፣ ተባኽይዎ ዘለኹም። ኣብይ ኣሕመድ ድሮን እንተታሒዝዎ፣ ዋላ ምልእቲ ኢትዮጵያ ዘይሕዝዋ ሻዕብያ ኣትዮም። Who cares? እንታይ ምልከተኒ ንዓይ? ናይ ባዕልኻ ቁመና ሓዝ ኤርትራዊ። ሓንቲ ነገር ግን ኣብ መወዳእታ ክላበወካ ዝደሊ፣ ኩልኻ ኣብ ዘለኻ ተቃወም ደግፍ ብዘየገድስ፣ ካብ ናተይ ተመክሮ ክነግረካ። ጽባሕ ንጎ እዚ ሓልፍ ዘሎ ወርቃዊ ዕድሜኻ ከጣዕሰካ እዩ። ክትበኪ ኢኻ። ዒስራታተይ ሰላሳታተይ ኣብ ስደት ኣብ ቲክቶክ እንዳተዛረብኩ ወዲኤዮ ክትብል ኢኻ። ገለ ሞያ ሓዝ፣ ተማሃር። ጽባሕ ንጎ ግን እብለካ ኣለኹ፣ ወላ እንድሕር ለውጢ መጺኡ ኣብ ኤርትራ፣ ኩላትና ኣብ ዘለና በየናይ መንገዲ ካብ ኤርትራ ወጺና፣ ካብ ኤርትራ እንታይ ዓይነት ገበን ጌርና ወጺና፣ ሕጋውያን ዲና ዘይሕጋውያን፣ ወላ ኢሳያስ ተተቐይሩ ገበነኛ ተመርሚሩ ኤርትራ ዝኣቱ። ከምዚ ናይ ሶርያ ኩሉ ዱድ ኢልካ ምእታው የለን። ሰብ ቀቲሉ ዝወጸ ኣሎ፣ ቡምባ ሰሪቑ ዝወጸ ኣሎ፣ ናይ ሃገራዊ ድሕነት ዶኩሜንት ሒዙ ዝወጸ ኣሎ፣ ሃገር ዝሸጥ ብዙሕ ነገር ብገንዘብ ብሰበይቲ ብብዙሕ ሃገር ብዙሕ ነገር። ኣነ ኣጀኒተይ ሒዘ ወፅየ፣ ዋላ ሓንቲ ዝፈልጦ ጉዳይ የብለይ። ኣብዚኣ ቲክቶክ እየ ተዛሪበ፣ እቲ ዝተዛረብኩ የቕትለኪ ተተባሂለ ይረሸን ኢለኩም እየ ኣነ ቅድሚ 2 ዓመት። ኩሉ ከዓኒ ገበን ገይሩ ዝወፀ እንደገና ገበን ክገብር ተዘይኮይኑ ክምለስ ዝደሊ ዘሎ ኣብታ ኣብ ሃገር ከይዱ ኩዒቱ ወርቂ ቢሻ ከውፅእ፣ ኩዒቱ መንደቕ ክሰርሕ ኢሉ ኣይኮነን። ሃምበርገር ገዲፍካ ባይታ ክወሪደ ብጥይት ክመውት እየ ዝብል ሓደ ካባኻትኩም የለን። ኣይትሓስዉ። ኣነ ግን እንተኽኢለ ኣይትሕመሙ ኣእምሮኹም፣ ተምሃሩ እየ ዝብለኩም። ተምሃሩ። ምኽንያት እዚኣ ጥራይ በላ። ንዓኺ ደየሐጎሰኪ ምኽንያት ገጽኪ ገጽ ጋሌጣ እዩ። ደሓር ኣብ ክፉኣት ኤርትራውያን ከምኡ እዮም ለሚዶም። ኣብ ክፉኣት ሲ ኣቑሕኦም ኣይትሰኒ። That is why ደየኸየፈክ፣ እንኳዕ ኣየኸየፈክ በሃሊት እየ ኣነ። ኣባኺ እስኺ ተሓጒስኪ ነርኪ ተትኾኒ ኣነ ምተሓነቕኩ ትብለኪ ኣላ ሞኒካ ኣይትኸፍሊ። So